ሰላም ጥዕና ይሃበልና ዝኸበርኩም ተኸታተልቲ እዋናዊ ዛዕባ፣ ንሎሚ ክልተ ጉዳያት ሒዝና ኣብዚ ኣብ ስቱድዮ ተረኺብና ኣለና። እቶም ጉዳያት ንምልላይ ዝኣክል ዲፕሎማስያዊ ጉዕዞ ኢትዮጵያ ዝምልከት ሓደ ዓብዪ ርእሲ ኣለና። ንሱ እውን ኢትዮጵያ በሪ ባሕሪ ንምርካብ ኣብ ዝሓለፉ ክልተ ዓመታት እቲ ጉዳይ ኣብ ማዕኸናት ዜና፣ ኣብ ዓለምለኻዊ መድረኻትን ኣብ ውሽጢ ዓድን እውን መዘራረቢ ጉዳይ ክኸውን፣ ብሰላማዊ መንገዲ በሪ ባሕሪ ንምርካብ እትገብሮ ጻዕሪ ቅቡልነት ማሕበረሰብ ዓለምን ቅቡልነት ኣብ ውሽጢ ዓዲ እውን ዘሎ ማሕበረሰብ መዘራረቢ ዛዕባ ገይሩ ብዝተፈላለዩ ክፋላት ሕብረተሰብ፣ ምሁራን፣ ማዕኸናት ዜና፣ ኣቦታት ሃይማኖት፣ ካልኦት ክፋላት ሕብረተሰብ እውን ከም ሓደ ዓብዪ ሃገራዊ ዋኒን ገይሮም ዝወሰድዎ ጉዳይ ኮይኑ ይርከብ። እዚ እውን ቅድሚ ክልተ ዓመት ቀዳማይ ሚኒስትር ኣብይ ኣሕመድ እቲ ጉዳይ መዘራረቢ ጉዳይ ክኸውን ድሕሪ ምልዓሎም እዩ ናብዚ ምዕራፍ እዚ ተበጺሑ ዘሎ። ነዚ ኣመልኪትና ናባኹም ሓሳብን ርእይቶን ከነብጽሕ ኢና። ካልኣይ ድማ ጉዕዞ ቁጠባ ኢትዮጵያ ብፍላይ ሓድሽ በጀት ዓመት 2018 ካብ ዝጅመር ናብዚ እንታይ ዓይነት መደባት ሒዛ ኣላ? ዝሓለፈ ዓመት እንታይ ዋኒን ኣሳኺዓ? ምናልባት ከኣ ኣብዚ ዓመት እዚ ምስ ዝረኣናዮም ሓደሽቲ ጉዕዞታት ምስ ናይ ልምዓት ኮሪደር ገጠር ብምትሕሓዝ ክነልዕለልኩም ኢና። ነዚኦምን ካልኦት ጉዳያቶም ኣልዒልና ምሳኹም ጻንሒት ንገብር። መሳርሕተይ መርሃ ሰላም መረሳን ኣነ በሪሁ ብርሃነን ኢና። ሓቢርኩምና ምሳና ጻንሒት ክትገብሩ ደጊምና ንዕድም። የቐንየለይ መርሃ። ከምቲ ቅድም ኢለ ዘተኣታተኽዎ፣ እቲ ሓደ ጉዳይና ንዝሓለፈ ክልተ ዓመት ድሕሪ ቀዳማይ ሚኒስትር ኣብይ ኣሕመድ ኣብ ፓርላማ ወይ ከዓ ባይቶ ወከልቲ ህዝብን ኣብ ካልኦት መድረኻትን መዘራረቢ ጉዳይ ድሕሪ ምግባሮም ጉዳይ በሪ ባሕሪ ሕዚ ዝርከበሉ ቅቡልነት ብፍላይ ብመልክዕ ዲፕሎማሲ ቅድም ኢሉ እውን ኣብ ሓደ ዓለምለኻዊ ዋዕላ ምናልባት ኣብ ምምዕባል ዝርከባ በሪ ባሕሪ ዘይብለን ሃገራት ዓለምለኻዊ መድረኽ ኣካይደን ነይረን። ኢትዮጵያ እውን እቲ ዘለዋ ናታ ቅዋም ኣብቲ መድረኽ እሱ ኣቕሪባቶ ነይራ። ከመይ ኢኻ ትዕዘቦ? ዲፕሎማስያዊ ክያዶ ኣብ ምንታይ ይርከብ? ኢትዮጵያ በሪ ባሕሪ ብሰላማዊ መንገዲ ንምርካብ እትገብሮ ዘላ ጻዕሪ ብመዳይ ዲፕሎማሲ ዘለዎ ስጉሚ እንታይ ይመስል ዝብል ብኣኻ ከጅምር እሞ ኣነ እውን ናብኡ ዘሎ ሓሳብ ኣለኒ። ያው መውጠንጠኒና በሪ ባሕሪ ንዝሓለፉ ክልተ ዓመታት ዛዕባ ኮይኑ ምጽንሑ ከም ምዃኑ፣ ያው በሪ ባሕሪ ንብል ተለና ቀጠናዊ ካብ ዶብ ሰገር ወይ ከዓ ዋላቱ ማያዊ ኣካል ዶብ ይኹን ምስ ካልኦት ሃገራት ብዓለም ለኸ ሕጊ ኣቢልኻ መስርሕ ተዘርጊሑሉ እትጥቀመሉ ኣግባብ እንድዩ። እዞም ነገራት እዚኦም ንምዕዋት ዲፕሎማስያዊ መስርሕ ኣሎ ማለት እዩ። ኢኒሻሊ ዲፕሎማሲ ናይ ዶሜስቲክ ኣፌር ሒዝኻ እትቐርበሉ ናይ ሃገር ጥቕሚ መሐለዊ መኸዳ ወይ ከዓ ባይታ እዩ ዲፕሎማሲ። ትግበራ እውን ክንብሎ ንኽእል ኢና። ያው ብዚ መሰረት ኢትዮጵያ በሪ ባሕራ ንነዋሕቲ ዓመታት ካብ ኢዳ ወፂኦም ኣብ ማሕበረሰባ ኣብ ቁጠባኣ ሰፊሕ ሃስያ እንዳዓለበ መፂኡ፣ እንዳዓለበ ምፅንሑ ዝፍለጥ ነገር እዩ። ብዚ መሰረት ቅድሚ ክልተ ዓመት ባይቶ ወከልቲ ህዝቢ ኣኪቦም ክቡር ቀዳማይ ሚኒስትር ኣብይ ኣሕመድ ዛዕባ በሪ ባሕሪ ብዓቐን ክንደየናይ ለገድስ ዛዕባ ምዃኑ፣ እቱ ዕሙቕ ድሌት ወይ ከዓ ኣብ ውሽጢ ኩሎም ዜጋታት ዝርከብ ድሌት ብብርኪ ፖለቲከኛታትን ብብርኪ ህዝቢ ዝውክሉ ኣካላትን ልምንታይ ኣጀንዳ ኮይኑ ልከይለዓል፣ ብዓቐን ብጣዕሚ ሰፊሕ ክዕበጥ ክኢሉ ልብል ዛዕባ ልዒሎም ብጣዕሚ መነጋገሪ ሓሳባት ኣብ እስካዕ ኸዚ ንርከበላ ሰዓት ላተሽከርከር እዩ ዝርከብ ማለት እዩ። ያው ኢትዮጵያ እዚ መሰረት ብምግባር ዝተፈላለዩ ዲፕሎማስያዊ ጻዕርታትን ትግበራታትን ላሳለጠት ጸኒሓ እያ። ያው ታሪካዊ ሓቅታት ኢትዮጵያ ብምጽራሕ ኣማራጺ በርታት ንምርካብ ዝተኸደ ዲፕሎማስያዊ ርሕቀት ማሕበረሰብ ናይቱ ጉዳይ በዓልናይነት ልክፈልጥ ብኣግባብ ሚድያታት which is to domestic affair ወይ ከዓ እቲ ናይ ውሽጢ ዛዕባታት ኢልና ዝጠቐስናዮም ነገራት ዝተገበረ ምንቅስቓስ ልፍለጥ ነገር እዩ። ያው እቱ ምንቅስቓስ እዚ ምስ ጎረባብቲ ሃገራት እቱ ናይ ኢትዮጵያ ጥቕሚ ኣማራፂ በርታት access to the sea እዩ። Of course ተጠቒምካ ብልተፈላለዩ ኣግባባት ብሓንቲ ኣቅጣጫ ጥራሕ ኮይና ልልተፈላለዩ ከባብታት ልወፅእ ወፃእታት ብምንካይ ኣድህቦ ገይርካ ልተሓንፀፀ ነገር እዩ። ብመበል ካልኣይ ደሞ ጂኦፖለቲካዊ ቁመና እቲ ከባቢ ብመዳይ ፀጥታ እውን ኢትዮጵያ ብዙሕ ጠለባት ስለለለዋ ልተፈላለዩ ኣማራፅታት ሰሪዕኻ ባይታ ናይ ምድሓዝ በሪ እትብሕተሉ ኣግባብ ብሰፊሕ ካብቱ ልነበረ ብልሰፍሐ ኣግባብ ሓራ ምንቅስቓስ ልቱ ወተሃደራዊ ቁመና ልሽከምን ናይቱ ጸጥታ ቀጠናዊ ዛዕባታት ኣብ ምሙላእ ረብሓ ለለዎም ነገራት ተልዒሎም ምንቅስቓሳት እናተገበሩ ጸኒሖም እዮም። ያው እዚ ከም ኣብነት ክንወስዶ ንኽእል ኣብ ሶማሌላንድ ልነበረ ምልዛባት እዩ። ያው እቱ ምልዛብ እዚ ንቱ ምልዛብ ስዒቡ ልመጸ ትግበራታት መሰረት ብምግባር ኣብቱ ቀጠና ወጥሪ ልክፍጠር ልተኸደሉ ርሕቐት እውን ኣሎ። ኢትዮጵያ ረብሓ ህዝቢ ልምርግጋጽ ልኸደቶ ርሕቐት ንፖለቲካዊ ረብሖኦም ንምውዓል ገለ ሃገራት ያው ገለ ምንቅስቓስ ገይሮም ኣብቱ ቀጠና ምስ ልርከቡ ሃገራትን ኣብ መንጎ ኢትዮጵያን ገለ ፕሮክሲ ኢልና ክንጽውዖ ንኽእል ኲናት ወይ ከዓ ዋር ባይታ ልክሕዝ ልተኸደሉ ርሕቐት ኣሎ። ያው ኢትዮጵያ ብውሕሉል ዲፕሎማሲያዊ ኣግባብ ምስ ሶማሌ ላንድ ልነበራ ነገራት ብግቡእ እንዳኸደት፣ ምስ ሶማሊያ እውን ብለይ ሕርፍፍ ኣግባብ፣ ናይ ሶማሊያ ልዕልና ብለይ ድርዕም ኣግባብ ነገራት ባይታ ድሒዛ፣ ያው ቱ እስካዕ ኸዚ እንሪኦም ኣለና ነገራት ይህሊ። ቱ ከም ልዚኦም ልኣመሰሉ ነገራት ቱ ተጠቃሲ ዛዕባ መንጎኛ ፖሊሲ ርክብ ጉዳያት ወፃእን ንጎረባብቲ ሃገራት ቅድሚት ናይ ምሃብ ፖሊሲ ርክብ ወፃኢ ኢትዮጵያ መሰረት ልገብር እዩ። እዚ ንብል ተለና፣ መንጎኛ ፖሊሲ ንብል ተለና፣ ኣብ መንጎ ፍሕፍሕ ክልተ ሃገራት ናለይ ምእታይ እርኑብ ዲሲሽን ወይ ከዓ ቱ እርኑብ ውሳነ ና ምህላው ዛዕባ እዩ። ያው ንጎረባብቲ ሃገራት ቅድሚት ናይ ምሃብ ዛዕባ ንብል ተለና ደሞ ኢትዮጵያ ጠለብ ኣለዋ። ጠለባታ ናይ ውሽጢ ድሌታታ ልምሙላእ እዩ። ናይ ውሽጢ ድሌታታ ብኣግባብ ታይ ክተሟልእ ትኽእል ልብል ነገራት ብግቡእ ኣነጺርካ፣ ቱ ረብሓ ንዓኣቶም ብዓቕን ክንደየናይ ልጸልዮ ምዃኑ ርኢኻ፣ ኣብ መንጎና ኲናት ኣየድልየናይ ላብ ልብል ሓበራዊ ምርድዳእ ናይ ምምጻእ ጻዕሪ ማለት እዩ። እዚ ብሲምፕሊ ክንሪኦ ንኽእል። ትማሊ ብመንገዲ ኣየር ኢትዮጵያ ሶሻል ሚድያ እውን ላዘዋወሮ ልጸንሐ ምስለ ኣሎ። ትማሊ ብቕድሚ ትማሊ ናይ ሶማሊላንድ ፕሬዚዳንት እንታይ ዓይነት ብመንገዲ ኣየር ኢትዮጵያ ተጠቒማ ኣዲስ ኣበባ እንታይ ዓይነት ኩነታት ነይሩ፣ ናይ ሶማሊያ ባዕሎም እቶም ፕሬዚዳንት እንታይ ዓይነት ምንቅስቓስ ይገብሩ ኣለዉ፣ ግድብ ህዳሰ ትምረቕ ተሎ ኣበይ ነይሮም? ስለዚ ቱ ጽቡቕ ምሕዝነታዊ ከይድታት ብግቡእ ልምስራዕ ልኽእሉ ዲፕሎማስያዊ ምትዕጽጻፋት ብንጹር ልረእዩና ነገራት ኣለዉ ማለት እዩ። እዚ ያው ዲፕሎማቲክ ዳይናሚክስ ብዓቐን ክንደየናይ ተበላሓታይን እቲ ዲፕሎማስያዊ ብውልቀ ሰብ ደረጃ እውን ብዓቐን ክንደየናይ ጻዕርታት ከም ልግበር እዩ ብንጹር ከርእየና ልኽእል። ያው እዚ ተኸስዒብና ዛዕባ ቀይሕ ባሕሪ ኣብ ውሽጢ ዓዲ ለሎ ለይህድኡ ኩነታት ልምህዳእን መንግስታዊ ቅቡልነት ልምዝያድን እዩ ተሓሲቡ ልብል ገለ ሓሳባት ክንጸባረቑ ይረኣዩ። ብተጻብኦ ብለለዎም ፖለቲካዊ ወይ ከዓ ብናይ መንግስቲ ፖለቲካዊ ከይድታት ተቓራኒ ደው ብልበሉ ኣካላት። ያው እዚ ንሽተይ ንሽተይ ተለይ ኮነ ብሰፊሑ ብሙሉእ ድፍረት ያው ቅቡልነት ክህልዮ ለይኽእል ነገር እዩ። ዛዕባ ቀይሕ ባሕሪ ላብ ስቴጅ እዩ፣ ኣብዘን 2 ዓመታት ላብ ስቴጅ እዩ ልክመጽእ ተገይሩ እምበይ፣ ቱ ዛዕባ ዛዕባ ተገይሩ ብልተፈላለየ ኣግባባት ላተጸርሐ ጸኒሑ እዩ። እዚ ከም ኣብነት ክንወስዶ ንኽእል ፕሬዚደንት ኢሳያስ ኣብ ለለውሉ መድረኽ ኣብ ቅድሚ ህዝቢ ኣብ ናይ ለውጢ ፈላሚ ዓመት ኣብ ሚሊኒየም ኣዳራሽ ዶክተር ኣብይ ዝገለጽዎ ሓሳብ ይዝከር እዩ። ባዕሎም እውን ያው ፕሬዚደንት ኢሳያስ እዘን ክልተ ሃገራት ክልተ ገይርካ ምሕሳብካ ደጊም ባዕሉ ዝኸኣለ ያው ካብ ስሑት ስልሒት ልመጽእ ዛዕባ ምዃኑ ዝገለጹሉ ኣጋጣሚ እውን ብዚ ኣጋጣሚ ክንጸርሖ ኣገዳሲ እዩ ልኾን። ያው እዚ ምባል ልደለናሉ ምኽኒት ኢትዮጵያ ዲፕሎማስያዊ ተላዛብነታ ብሂብኻ ምቕባል መሪሕ ብልዓቐን ክንደየናይ ከም ልተጓዓዘት ልርእዩ። ኦፍኮርስ ገለ ምፍሕፍሓትን ለይምቅደዋትን ብኣግባብ ልተፈላለዩ ልረእዩ ነገራት እንተለዉ እውን ኢትዮጵያ ቱ ዲፕሎማሲ ልተመዓራረየ፣ ቱ ቀጠናዊ ዛዕባ ልተስተኻኸለ ልክኾን ብተግባርን ብፅንሰ ሓሳብ ወይ ከዓ ብቱ ሓሳባት ሓንፂፅኻ ብምኻድ መዳይ ምድለዋታ ዝፀንሐ እዩ። ኢትዮጵያ፣ ሶማልያ፣ ኤሪትሪያን ልመስረቶ ሓደ ጥምረት ነይሩ። ሆዋክ ዝበሃል ተስታውሶ ተኾንካ፣ ቱ ቀጠናዊ ዛዕባ፣ ቱ ቀጠናዊ ሰላምን ፀጥታን መሰረት ብምግባር ምንቅስቃሳት ዝግበረሉ ነበረ ዛዕባ እዩ። እዚ ምንቅስቃስ እዚ ቱ ቀጠናዊ ዛዕባ ቀንዲ ዋኒኑ ወይ ከዓ መውጠንጠኒኡ እንተገበረ እውን፣ እዚ ባይታ እዚ ረብሓ ኢትዮጵያ ንምሕላው እውን ከም ሓደ ኣጋጣሚ ልጥቀስ ዛዕባ ይኾን ኣሎ ማለት እዩ። ሂብካ ብምቕባል መሪሕ ትበሃል ተሎ እንታይ ማለት እዩ? ኢትዮጵያ በሪ ባሕሪ ልምርካብ እንታይ እንታይ ዓይነት ነገራት ክትውፊ ድልውቲ ነይራ ልብሉ ነገራት እውን ያው ኣብ ዝተፈላለየ መደባት እንተገለፅናዮ እውን፣ እዞም ነገራት ምድህሳስ ኣገዳሲ እዩ። ግድብ ህዳሰ ኣሎ። ግድብ ህዳሰ ዓለም ለሓዋሩ ለሓዘቶ ትልምታት ብምዕዋት መዳይ ኣብቱ ቀጠና ካብ ዝርከብ ዓበይቲ ፍልፍል ሓይሊ ውሽጢ ሓደ እዩ። ናይ ለሓዋሩ ነዳዲ እዩ ማለት እዩ። እዚ ነገር እዚ ብተደጋጋሚ ኢና ንገልፆ ኣለና። ኤርትርያ ካብዙ መፈልፈሊ ሓይሊ ገለ ብፅሒት ልክህልያ፣ ናይ ኢትዮጵያ ጠለባት ብምምላእ መዳይ እውን ገለ ምንቅስቃሳት ልክትገብር ልተቐመጡ ንፁር ሓሳባት ነይሮም እዮም። እዞም ነገራት እዚኦም ያው ማሕበረሰብ ኤርትራ ኸዚ ህዝቢ ኢልና ዋላ ከም ካሊእ ስቴት እንተፀዋዕናዮ እውን ብቋንቋ፣ ብባህሊ፣ ብገለ ካብ ኢትዮጵያውያን ኣሕዋቱ ልፍለ ይኾነ። ናይ ዝኾነ ናይ ፖለቲካን ናይ ታሪክ ኣጋጣምን ሓደ ህዝቢ ክልተ ዝገበረ ነገር ተቐሚጡ፣ ያው እቶም ላሰዓቡ ልመፁ ነገራት፣ ኣይ ኩናት ኣይ ሰላም ኮይኑ ዝፀንሐ ከባቢ ባይታ ኣብ መሓዝ እውን በዓሉ ዝኸኣለ ግደ ላንበረ መፂኡ እዩ። ያው እዞም ነገራት እዚኦም ኣብ ክሊ ግዜ እንዳተፈትሑ ልመፁ ነገራት ከም ምዃኖም ኢትዮጵያ ያው ትርኑ ዓቕምታት ዓለም ለኻዊ ሕግታት መሰረት ብምግባር፣ ዓለም ለኸ ሕግታት ቅቡል ዝገብርዎ ወይ ከዓ እቲ ድሌታታ ክተሟልእ ዝፈቕዱላ ብዙሕ ኣግባባት እንተለዎ እውን ኣነ ልብሕቶ ነገር ካልኦት ክብሕትዎ የብሎምን ልብል ስሑት ስልሒት ባይታ ክተድሕዝ ልተርእየሉ ኣጋጣሚ የለይ። ዓለም ለኻዊ ቅቡልነትን ወታደራዊ ቁመናኣ ልገዘፈ ኮይኑ እንዳሃለወ፣ ያው እቱ ክልተ ህዝቢ ልኾነ ሓደ ህዝቢ ተረባሕነቱ ሰላማዊ ብልኾነ ኣግባብ ባይታ ከድሕዝ ይኽእል እዩ ብልብል ለኣመሰሉ ሂብኻ ብምቕባል መሪሕ መንገዲ ኣየር ኢትዮጵያ ለኣክል ገዚፍ ትካል መንገዲ ኣየር ብፅኑዕ ልለይብላ ሃገር ወናኒት ንምግባር ልተገበረ ምንቅስቃስ እውን ኢትዮጵያ እቱ ሂብኻ ምቕባል መሪሕ ልጎረባብቲ ሃገራት ቅድሚት ለሃበ ምድለዋት ብንፁር ለርእዩ ነይሩ እሞ፣ ያው ብዲፕሎማሲ ከም ልዚኦም ለኣመሰሉ ኣግባባት ስራሕቲ ላተሰርሑ ፀኒሖም እዮም። ያው እቱ ውሽጣዊ ኬዝ ሕድሕድ ኢትዮጵያዊ በሪ ባሕሪ ምስኣኑ ብጣዕሚ ልደመየሉ ዛዕባ እዩ። ኣካሉ ለጉደለሉ፣ ልሞተሉ፣ ልመዋእላት ብህዝቢ እንዳተሓለወ ልመፀ ነገር ብታሪካዊ ስሕተት ፖለቲካዊ መበገሲ ለለዎ ሓደ ፖለቲካዊ ውዳበ ሃገር ክምስርት ኣጋጣሚ ረኺቡ ኢትዮጵያ ሙሉእ ብሙሉእ ፀጋታታ ክትስእን ዝተፈጠረሉ ሓቅታት ኣሎ። እዞም ነገራት እዚኦም ልምቕራፍ ልተፈላለዩ ርሕቀታት ባይታ ይሕዙ ኣለዉ እዮም። ዓለማዊ ሓቅታት እውን ኣለዉ። ኢትዮጵያ ዞባዊ ትእስስር ባይታ ድሒዛ ናይቱ ዞባ ሃገራት ልምትእስሳር ሰፋሕቲ ስራሕትታት እያ እንዳሰርሐት ትርከብ። ያው ኣብ ዝሓለፉ መዓልትታት እውን ትዝክር ተኾንካ ሸቐጣት ናብ ዝተፈላለዩ ጎረባብቲ ሃገራት ተዓሊቦም ናይ ኢትዮጵያ ምህርትታት፣ which is እቲ ነገር እቲ ሓበራዊ ተረባሕነት ባይታ ለድሕዝ እንተኾነ እውን እቲ ቀጠናዊ ምትእስሳራት ባይታ ምድሓስ ያው ነፃ ዞባ ንግዲ ኣብ ድሬዳዋ ባይታ ድሒዛ ኣላ። ሃገራት ብለይ ፓስፖርት፣ ፓስፖርት የብልኻን ቪዛ ኣይተወቅዐልኻን ብለይብል ስልሒት ሓዲኡ ላብ ሓዲኡ ዶብ ኣትዩ ናይ ምንቅስቃስ ዛዕባታት ቱ ኢኮኖሚክ ኢንተግሬሽን እንብሎ ማለት እዩ። እዚኦም መሰረት ልክሕዙ ሰፋሕቲ ስራሕቲ እንዳሰርሐት ትርከብ ሃገር ከም ምዃና፣ ያው እቱ ልቱ ዲፕሎማሲ ልቱ ጠለባታ ልምሙላእ ለኽእል ወይ ከዓ ቱ ኢስት ኣፍሪካ ብዓብዩ ልተዋደደ ልክኾን ልገብር ዲፕሎማሲያውን ቁጠባውን፣ which is ቱ ቁጠባ ዲፕሎማሲ እዩ ባዕሉ ክኢሉ ለኣመሰሉ ስራሕትታት እንዳሰርሐት ትርከብ እሞ ገለ ትሰርሖ ሓሳባት ሰሪሕኻ ተመሊስና ንመፅኦ። ፅቡቕ። ምስ ምናልባት ቀዳማይ ሚኒስትር ኣብይ ኣሕመድ ምስቲ ሕጂ ዘልዓልካዮ ናይ ኣድላይነት በሪ ባሕሪ ዝምልከት እቶም ቀዳማይ ሚኒስትር ካብ ዘልዓልዎም ዓበይቲ ነጥብታት ከም መበገሲ ምውሳድ ዘድሊ ይመስለኒ። ንምንታይ እዩ በሪ ባሕሪ ዘድሊ? ምናልባት ኣብዚ ሕዚ እዋን ህልው ኩነታት፣ ወድዓዊ ኩነታት ኢትዮጵያ መሰረት ብምግባር ዘልዕልዎም ሓሳባት ነይሮም። እናበዝሐ ዝመጽእ፣ እናዓበየ ዝመጽእ ዘሎ በዝሒ ህዝቢ ኢትዮጵያ፣ ካብ ግዜ ናብ ግዜ ኣዝዩ ብልዑል ቁጽሪ እናወሰኸ ዝመጽእ ዘሎ በዝሒ ህዝቢ ኢትዮጵያን ጠለባቱን መሰረት ብምግባር፣ እቲ ሕቶ ናይ ህዝቢ ንምምላስ ሓደ ኣገዳሲ ጉዳይ ኮይኑ ዝተወሰደ ኣፍደገ ባሕሪ ምርካብ ምዃኑ ኣልዒሎም ነይሮም እቶም ቀዳማይ ሚኒስትር። ብተወሳኺ እውን ምስ ጂኦፖለቲካዊ ኣቀማምጣ ዞባ ቀርኒ ኣፍሪካ ኣብዚ ዘለዋ ካልኦት ዓበይቲ ተዋሳእቲ ዓለም ለኸ ኣካላትን መሰረት ብምግባር መማረፂ መተንፈሲ ኣፍደገ የድሊ እዩ። ስለዚ ጉዳይ በሪ ባሕሪ ናይ ብትርፍነት ትሰርዖ ወይ መማረፂ ደሊኻ እትሓቶ ጉዳይ ዘይኮነስ ምስ ህላወ ህዝብን ሃገራዊ ጠለባት ንምምላእን ብምትሓዝ ኣልዒሎሞ ነይሮም። እዚ ኢልና ብዲፕሎማሲያዊ ዓይኒ ክንሪኦ ከለና ከዓ ቅድም ኢለ ዘልዐልክዎ LLCD ወይ ድማ ላንድ ሎክድ ዲቨሎፒንግ ካንትሪስ ዝበሃላ ኣብ ምምዕባል ዝርከባ በሪ ባሕሪ ዘይብለን ሃገራት ሓደ ዋዕላ ኣብ ወርሒ ነሓሰ ኣካይደን ነይራ። ብመጀመርታ ናይ ሰሙን ናይ ወርሒ ነሓሰ ማለት እዩ። ካብ መወዳእታ ወርሒ ሓምለ ጀሚሩ ክሳብ ነሓሰ ናይ ፈላማይ ሰሙን ኣብ ተርከሚስታን ዘካየድኦ ዋዕላ ነይሩ። ኣብቲ ዋዕላ እሱ ኢትዮጵያ ብዝተፈላለዩ ሓለፍቲ ስራሕ ተወኪላ ነይራ። ዘለዋ ቅዋማን ጠለባታን እቲ ህልው ሓቂ እውን ኣካፊላ ነይራ። ኣብ መወዳእታ እተን ሃገራት እቲ ዘካየድኦ ዋዕላ ዲክላሬሽን ብምጽዳቕ፣ ኣዋዛ ዲክላሬሽን ኣጽዲቐን እየን ዛዚመንኦ። ኣዋጅ እዩ። ኮሚትመንት ወይ ከዓ መርገጺ፣ ፖለቲካዊ መርገጺ ዝቃለሐሉ ዝሓዘ ዲክላሬሽን እዩ። ንዕኡ መፈጸም ዝኸውን ከዓ ናይ 10 ዓመት መደብ ወይ ፕሮግራም ኣውፅኤን ነይረን፣ ኣክሽን ፕላን። እቲ ፕሮግራም ንሱ ከዓ እዘን ሃገራት እዚኣተን ኣብ ከይዲ ዘጋጥመን በሪ ባሕሪ ዘይብለን ብምዃነን ከጋጥምዎን ዝኽእሉ ጉዳያት ከመይ ጌርካ ብሓደ ይቕረፉ፣ ሕድሕዳዊ ምትእስሳር ከመይ ይመጽእ፣ ኢንቨስትመንት ከመይ ይዓቢ፣ ብሓፈሻ ውድብ ብዝኾነ መልክዑ፣ ጥርኑፍ ብዝኾነ መልክዑ ዘጋጥምዎን ማሕለኻታት መሰናኽላት ንምስጋር እቲ መደብ እሱ ናይ 10 ዓመት መደብ እዩ። ኣጽዲቐን እየን ተፈላለየን። ኢትዮጵያ እውን ከም ሓደ ብውድብ ሕቡራት መንግስታት ዝተሰናደአ መድረኽ ድምፃ ዘስማዓትሉን ክተስምዐሉ እውን ብዕቱብ ዝሰርሐትሉ መድረኽ ነይሩ። እዚ እውን ምዝኽኻር ኣድላይ ይመስለኒ። እስኪ ምስ ጂኦፖለቲካዊ ኣብ ገዳስነት እቲ በሪ ባሕሪ ኣመልኪትካ እተልዕሎ ሓሳብ ኣሎ መስለኒ፣ ናብኡ ከስክረካ። እወ፣ ያው ቅድሚ ናብኡ ብንጹር ምእታይና፣ ዛዕባ ሶማሊላንድ ስዒቡ ምስ ሶማልያ ተፈጢሩ ዝጸንሐ ወጥሪ ዝተፈትሐሉ ኣግባብ ኣንቶ ብልተወሰነ መልክዑ ምጥቃስ ሞኪርና እንዲና። ኸዚ እውን እስቲ ንረአዮ። እቲ ነገር ዓለም ለኻውን ቀጠናውን መግለጺ ኣለዎ። ያው በቃ beyond multipolarity in expand of bipolarity ብልብል ሕንጻጽ ክንሕዞ ንኽእል። ራሽያ፣ USA ኣለዋ ኣብቱ ዛዕባ። ኢትዮጵያ ነዚ ዓለማዊ ሓቂ ብስልሒት ቀጠና ንሶማልያ ለረደእትሉ ኣግባብ ምህላው የመላኽት። ለምሳሌ ሶማሊላንድ ዓለም ለኻዊ ኣፍልጦ ለይረኸበት ሃገር እያ። ኢትዮጵያ ኣብ ሶማሊላንድ ተባሂሉ ዝጽዋዕ ጂኦግራፊ ጠለብ ኣለዋ። እቲ ጠለባታ ብመዳይ ጸጥታን ብመዳይ ካልኦት ምስ ውሕስና ዝተዳሓዙ ነገራት መግለጺ ኣለዎ። ስለዚ እዞም ነገራት እዚኦም ንምኻድ፣ ንምትግባር፣ ካብቲ ደሞ ልዕልናይ ተነኺኡ ሉዓላውነተይ ይድርዖም ኣሎ ልብል ነገራት ይመጽእ ኣለዎ ማለት እዩ። ስለዚ beyond multipolarity ንብል ተለና ዓለም ዝተፈላለዩ ሓይልታት ኣለዋ። እቶም ሓይልታት እዚኦም ደሞ ብጥርኑፍ ኣግባብ ክልተ ሓያላን ሃገራት ጽላል ውሽጢ ኮይኑ ልመጽእ ዛዕባ እዩ። ስለዚ ሶማልያ ከም ሶማልያ ኣስተላልፋ ይለያ እዩ ኣብ ዓለም ለኸ መድረኽ ማለት እዩ። ስለዚ ናይ ኢትዮጵያ እቲ ፖለቲካል ዳይናሚክስ ኣብ ሓደ ሃገር ልሽከል ይኾነ እዩ። እቲ ኣንቶላ ገለጽናዮ ነበርና መንጎኛ ፖሊሲ ንጎረባብቲ ሃገራት ቅድሚት ናይ ምሃብ ዛዕባ ኣብዚ ንጹር ይኾን ኣሎ ማለት እዩ። ንጎረባብቲ ሃገራት ቅድሚት ናይ ምሃብ ዛዕባ ንብል ተለና ካብ ዕቤትን ካብ ሰላምን ጸጥታን ኢትዮጵያ እትርባሕ ሶማልያ ከም ለላ ብንጹር ምርኣይ። ሶማሊላንድ ደሞ ምስ ኢትዮጵያ ብእትገብሮ ኔጎሽዬሽን ንሶማልያ ለኾርያ ነገር፣ ኣብቱ ቀጠናዊ ዛዕባ፣ ቱ ጂኦፖለቲክስ ልጸልዮ ነገር እንድዩ፣ ቱ ዓለም ለኻዊ ምስሊ ኣለዎ ማለት እዩ። ሃገራት፣ ድኻ ሃገራት ትጓነጻ ተለዋ፣ ኢንተርፊር ልገብራሉ መን እየን? ሃፍታም ሃገራት እየን። እተን ሃፍታም ሃገራት ደሞ ብክልተ ገጽ ልርከባ እየን። ኣብቱ በዝሒ ቱ ናይ ሓይሊ ሚዛን ምድፋእ ግደ ለለውን ሰፋሕቲ ሃገራት ኣብ ለለውሉ ኣግባብ፣ ክልተ ቀንዲ ጸለውቲ ሃገራት ኣብ ለለዋሉ ኣግባብ፣ ናይዘን ክልተ ሃገራት ወጥሪ ንሃገራት ኣብ ልመግዐሉ ኸይዲ ኢትዮጵያ ምስቶም ክልተ ሃገራት ልተመዓራረየ ርክብ ፈጢራ ስለ ድሌታ እትኸዶ ርሕቐት ምስ ጎረባብታ ልከየጓንጻ ልክረዳድኣ ብምግባር መዳይ እውን እዘን ሃገራት ግደ ልክወስዳ ቱ ዲፕሎማስያዊ ጻዕርታታን ኸይድታታን በዓሉ ልኸኣለ ረብሓ ኣለዎ ማለት እዩ። እዚ ካብ በልና ጂኦፖለቲክስ ወይ ከዓ ፖለቲካ ኣቀማምጣ ምድሪ ላብ ንብል ዛዕባ ንመጽእ ተለና ኢኒሻሊ ረብሓኻ ንምሕላው ኣብ ገለ ከባቢ ልህልው ቅዋምን ትግበራን እዩ ጂኦፖለቲክስ። ካሊእ ምንም ልተፈለየ ነገር የብሉን። ኣብ ቀጠናና እልመን ሃገራት እንታይ ዓይነት ድሌት ኣለወን? ድሌተን ንምዕዋት ኣብ ቀጠና ምስ ልርከባ ሃገራት እንታይ ዓይነት ርክብ ኣለዎም? እዚ ርክብ ንዓና ይሓስየና ዶ? ሓስያ እንተልይዎ ኸ ኢትዮጵያ ብኸመይ ጸገማት በዲሃን ክትፈትሕ ተዳልያን ልብሉ ዛዕባታት ተዳህሰስቲ ክኾኑ ግድን እዩ። እዚ ምባል ማለት ለምሳሌ ኣብ ክልተ ኣፍልጦ ለይብላን ሉዓላዊት ሃገርን ባዕላ ደው ኢልካ ኣብ ምኻድን ኣብ ትሕተይ ኢኺ ኣለኺ ኣብ ልበሃለሉ ዛዕባ ውሽጢ ኣብቱ ቀጠና ድሌት ለለዎም ሃገራት ብግቡእ ኣነጺርካ ምስቶም ሃገራት ተላዚብካ ናይዘን ሃገራት ክልተ ወጥሪ ኣብ ረብሓኻ ጽልዋ ከየሕድር ልምፍታሕ ልግበር ገለ ምንቅስቃስ ማለት እዩ። ስለዚ ቱ ጂኦፖለቲክስ እዚ ካብ ኾነ ኣብ ቱ ቀጠናና እልመን ሃገራት እኒዋ፣ ኣሜሪካ ኣላ፣ ቻይና ኣላ፣ ፈረንሳይ ኣላ። ከዚ ኣብቱ ከባቢ ቱ ጂኦፖለቲክስ ንእሽተይ ልተወሳሰበ እዩ። ኢትዮጵያ ኣብ ሶማሌላንድ ልተፈላለየ ረብሓታት ባይታ ልምድሓስ ትንቀሳቐስ ኣላ። ኣብዚ እንትን ኣሎ ሰላማዊ ለይኾነት የመን እትበሃል ስቴት ኣላ። ተመዓዳድያ ምስ ኤሪትሪያ እያ ትረኣአ። ስለዚ ኣብቱ ከባቢ ንሱ ለሎ ምንቅስቃሳት መሰረት ብምግባር ዓለም ለኸ ድሕስቶ ለለዎ ምንቅስቃስ which is ቱ ቀጠና ለለዎ ሪሶርስ ምጥቃም ይኹን ሃገራት ኣብ ልዕሊ ሃገራት ጽልዋ ልከየሕድራ፣ ቱ ቴሮሪዝም ልበሃል ዛዕባ እውን ሓደ ዛዕባ እዩ። ሃገራት ኣብቱ ቀይሕ ባሕሪ ይንቀሳቐሳ እየን። ስለዚ ኣብ ክሊ እዚ ኢትዮጵያ እንታይ እንታይ ዓይነት ስግኣት ኣለና ኣነ ኸ ልብል ነገራት ክትሓስብ እያ ማለት እዩ። ስለዚ ኣብቱ ከባቢ ልንቀሳቐሳ ሃገራት ለኢትዮጵያ፣ ኢትዮጵያ ምንቅስቃስ ምኽኣላ ብዓቐን ክንደየናይ ንዓተን የሐጉሰን፣ ኣብ ውሽጠን ቅሬታ የሕድር ልብሉ ነገራት ምድህሳስ ዘድላየ እዩ። ቅሬታ ልተተሰምዖ ቅሬታኻ ጌጋ እዩ። ብዓለም ለኸ ሕጊ ከምዚ ከምዚ ዓይነት መሰል ኣለና፣ ከም ልዚኦም ልኣመሰሉ ታሪካዊ ርትዕታት ኣለውና። ፕላስ እውን ደሞ እቲ ቀጠና ውሽጢ ልእንገዱ ለለዉ ዛዕባታት ብዓቐን ክንደየናይ ለኢትዮጵያ ሓሳይ ምዃኑ ብመዳይ ቁጠባ ክኾን ይኽእል። ከዚ ለምሳሌ በሪ ባሕሪ ኢትዮጵያ ካብ ትብለሎም ዛዕባታት ውሽጢ ሓደ እዩ። 130 ሚልዮን ህዝቢ ኣለኒ። 130 ሚልዮን ህዝቢ ቁጠባ የንገዳግዶ ኣሎ። ስለዚ ቁጠብኡ ኣብ ድልዱል ናምህላውን ነይና ምህላውን ዛዕባ እዩ። ልንገዳገድ ቁጠባ ምህላይ ማለት ኣብ ናይ ሃገራት፣ ኣብ ናይ ሰባት፣ ኣብ ናይ ዜገአን ምህላውን ለይምህላውን ለስዕዎ ሓደጋ ኣሎ ማለት እዩ። ስለዚ እዚ ሒዛ እያ ናብ መድረኽ ዓለም ለኸ መፅያ ነገራት ክተረድእ ትፍትን ለላ። ትፍትን ለላ ተውን ፃዕሪ እንትነቢላ ብዳርጋ ብኩለን ኣብተን ክልተ ተመጊዓ ለላ ዓለም ውሽጢ ቅቡልነት ኣለዎ ኢልና እንወግዐሉ ኣለና። ዘይህዱእ ኩነታት ሶማልያ እውን ኣሎ። ከዚ ለምሳሌ ዘይህዱእ ኩነታት ሶማልያ ብብርኪ ዓለም ለኸ ልጥመት ዛዕባ እዩ። ልነዋሕቲ ዓመታት ናይ ሶማልያ ዜጋታት ድሕንነትን ውሕስናን ኣብ ምዕቃብ ሰራዊት ኢትዮጵያ እዩ እቲ ዓብዪ፣ እቲ ከቢድ መስዋእትነት እናኸፈለ ማለት እዩ። ስለዚ ኣብዚ ነገር እዚ ኢንተርፊር ገይርኻ ናይ ኢትዮጵያ ረብሓታት ልምስኣን ልግበሩ ምንቅስቃሳት እውን ብሰፋሕቲ ፃዕርታት ይቕፅሉ ኣለዉ እዮም። ስለዚ ሶማልያ ኣብ ምህላያ ቅድሚት ልሃገራት፣ ልጎረባብቲ ሃገራት ቅድሚት ናይ ምሃብ ዛዕባ እውን እዩ። ስለዚ ኢትዮጵያ ውሽጢ ለሎ ፀገማት ኣውቃቂዕኻ ከኣኢልካ ዶብ ሰጊርካ እውን ፀገማት ምፍታሕ ኣብቱ ቀጠና ህዱእ ደውታ ልክህሊ ናይ ምግባር ዛዕባ እዩ። ስለዚ ኣብዚ ንርኢ ተለና ግብፂ ኣብ ኢትዮጵያ ለለዋ ታሪካዊ ቅዋም ለክን ድህስሶ ይግባእ። ለምሳሌ ግብፂ ኣብ ሶማልያ ወተሃደራት ክተሰማሪ ገለ ምድለዋት እያ እትርከብ። ግብፂ ጂኦግራፊ ኣብ ምንታይ ይርከብ? ኢትዮጵያ ኣብ ምንታይ ኣላ? ናይቱ ቀጠና ጂኦፖለቲክስ ወይ ከዓ ናይቱ ቀጠና ድሌት ተደሪግካ ዓለም ለኻዊ ሕግታት መሰረት ገይርካ ወይ ከዓ ልሒክካ ኣብ ዝኾነ ጂኦግራፊ ንምርካብ ልግበር ፃዕርታት ኣሎ። ስለዚ ኣብ መንጎ እዘን ሃገራት እዚአን ገለ ፍሕፍሕ ልክህሊ which is ኣንቶ ፕሮክሲ ላበልናዮ ዝፀናሕና ነገር መሰረት ልክሕስ ልተፈላለዩ ሕጊ መሰረት ልገበሩ ሕጊ ልድረኹ ኮይኑ ግን ጠመትኦም ካሊእ ዝኾነ ዕድላት ወይ ከዓ ምንቅስቃሳት ልክፍጠሩ ዕድል እዩ ማለት እዩ። ያው ኣብቱ ቀጠና ምስ ግብፂ ለሎ ዛዕባ ልድረኽ ኣብ ዙርያ ኣባይ እዩ። ኣባይ ተንተርኢሱ እንታይ እንታይ ዓይነት ነፀብራቅ ኣለዋ ግብፂ ኣብዚ ቀረባ መዓልትታት ላረአናዮ ልመፃና እዩ። ዝኾነ ይኹን ዓይነት ስጉምትታት ኣብ ምውሳድ ባዕሉ ዝኸኣለ ተበግሶታት ኣለኒ ልብል ንፁር ነገራት እያ ተንፀባርቕ ለላ። ስለዚ ኣብ ከምልዚኦም ዝኣመሰሉ ነገራት ህዝቢ ኢትዮጵያ እንታይ እዩ ክኾን ዝኽእል መልሱ፣ መንግስቲ ኢትዮጵያ እንታይ እንታይ ዓይነት ቅዋማትን ተግባራትን ይትግብርሎ ልብል ነገር ኣነፂርካ ብኣግባቡ ምኻድ ያው ልተስተኻኸለ ርድኢት ልክህሊ ዕድል ልፈጥር። ኣባይ ተገዲቡ ያው ሓይሊ ይፍልፍል ኣሎ ኢሉ ኣሎ። ስለዚ ያው ኣባይ ምግዳቡ ኣብ ተረባሕነት ማይ ግብፂ ለዕርፎ ፅልዋ ኣሎ ልብል መሰረት ለይብሉ ዛዕባታት ላተገለፀ እዩ ዝርከብ። ያው ኣቐዲምና ኣብ ዝቀደሙ መዓልትታት ደሞ ብሓያል ውሕጅ ተወቂዑ ዓለም ለኸ ማሕበረሰብ ግድብ ህዳሰ ተለይህሊ ቁመና ግብፅን ሱዳንን ኣብ እንርከበሉ ክሊ ግዘ እንታይ ምመስል ምኸኣለ፣ ግድብ ህዳሰ ተወሒስዎም ልብል ሓሳባት እዮም እላንፀባረቁ ዝርከቡ። ስለዚ ኣባይ ተንተርኢሱ ኣብ ውሽጢ ልቦና ግብፂ ዝሓደረ ለይተመዓራረየ ስምዒት ኣብ ልዕሊ ኢትዮጵያ ክትገብሮ እትህቅኖም ብዙሕ ነገራት ኣሎ ማለት እዩ። ያው እዚ ንምክልኻል እዚ ንምምካት ኢትዮጵያ እንታይ ዓይነት ሕጋውን ወታደራውን ቁመና ኣለዎ ልብሉ ነገራት ያው ምንም ዓይነት ፍርሒ ለድለ ይመስለኒ። ሰራዊት ኢትዮጵያ ብብርኪ ኣህጉር ዳርጋ ብቐዳምነት ከፅርሖ ዝኽእል ዝተፈላለዩ ዕጥቅታት ዓጢቑ ዞባዊ ልዕልንኡ ለረጋገፀ እዩ። ያው ናይ ግብፂ ጂኦግራፊ ይፍለጥ እዩ፣ ኣብ ኢትዮጵያ ኣብ ምንታይ ትቕመጥ ይፍለጥ እዩ። ስለዚ ግብፂ ኢትዮጵያዊ ዝኾነ ድሌታትን መትከላትን ንምፅባእ እትኸደሎም ዝተፈላለዩ ብልሕታት ክህልዩ ይኽእሉ እዮም። ስለዚ ካብዞም ነገራት ውሽጢ ሓዲኦም ኣብ ዝሓለፉ ኣዋርሓት እንዳፈፀመቶ ልመፀት ኣብ ሶማልያ ኣብ ሰላም ምኽባር ዕድል ክህልያ ብብርኪ ዓለም ለኸ ዕድልን ፀቕጥን ፈጢራ ኣብቱ ባይታ ንምርካብ ለግነየቶ ኣጋጣሚ እዩ። እዞም ነገራት እዚኦም ኣብቲ ከባቢ ንሱ ሰላማዊ ኩነታት ንምፍጣር ልግበር ምንቅስቃስ ካልኦት ሉዓላዊ ሃገራት ልምህዋክ ዕድል ከይፈጥር ያው ዲፕሎማሲያዊ ጥንቃቐታት ልውሰዱ እዮም ዝኾኑ። ያው ዓለም ለኻዊ ተልእኾ እዩ እቲ ሚሽን እዚ። ቀረብ ዝተፈላለዩ ነገራት ይፍለጡ እዮም። ስለዚ ኣብ ልዕሊ እዛ ሃገር ብተደጋጋሚ እዛ ሃገር እዚኣ ላፀርሐቶ ልመፀት ነገራት ኣብነት ብምግባር ኢትዮጵያ ዲፕሎማሲያዊ ፃዕርታታ ኣርያ ኣትቢዓ ክትቕፅል ይግባእ ማለት እዩ። ኢትዮጵያ ኣብ ቀጠና ጂኦፖለቲክስ ካብ ወጋዕና ልቱ ኢኮኖሚ፣ ልቱ ቁጠባን ልቶም ካልኦት መሰረታዊ ስርርዓት መሰረት ብምግባር ምስ ሃገራት ለለዋ ዝምድና እንታይ ይመስል ኣብ ልብል ነገር እንተመፂና ምስ ኬንያ ናውቲ ፅዒና ከይድና ኣለና። እቱ ብንግዲ ንባዕልካ ንምትእስሳር ልግበር ፃዕርታት ብጣዕሚ ሰፋሕቲ እዮም። ያው ሕጋዊ ናይ ንግዲ ልውውጣት ቱ ዞባዊ ትእስስራት መሰረት ብምግባር ቱ ኢንተግሬሽን ባይታ ሒዙ ሰፋሕቲ ነገራት ልምስራሕ ልተኸደ ርሕቀት ኣሎ። ያው ምስ ጅቡቲ ለለና ርክብ ቱ ማሕበረሰባዊ ሓድነት ያው ልክዕ ከም ኤርትርያ ብልኾነ ናይ ታሪክ ኣጋጣሚ ክልተ ህዝብታት ኮይንና እምበይ ሓደ ህዝቢ ምዃንና ልፍለጥ ነገር እዩ። ብቋንቋ እውን ብገለ እውን ብባህሊ እውን ተኣሳሰርቲ ወይ ከዓ ሓደ ዓይነት ህዝብታት ኢና። ስለዚ ኸዚ ብለለና ናይ ክልተ ሃገርነት ቁመና ደሞ እንታይ እንታይ ዓይነት ነጥብታት ኣለውና፣ እንታይ እንታይ ዓይነት መጋነይ ነጥብታት ኣለውና ልብሉ ነገራት እንተስዒ ኢትዮጵያ በሪ ባሕሪ ልምርካብ እትኸደሉ ርሕቀት ኣሎ። ያው ጅቡቲ ኣድቫንቴጅ ያው ከም ሃገር እትምልከቶም ነገራት ይህልዮም። እቶም ክትስእኖም እትኽእሉ ነገራት እንታይ እንታይ ዓይነት ዲፕሎማሲያዊ ቁመና ክድሕዛ ይኽእል ወይ ከዓ እንታይ ዓይነት ስታንድ ክህልያ ይገብር ልብል ነገር ሕቶ ኮይኑ ልመፅእ ነገር እዩ። ብመሰረት እዚ ጅቡቲ ያው ኢትዮጵያ ከምቲ ዓንቶ ዝገለፅናዮ ሂብካ ምቕባል ንጎረባብቲ ሃገራት ቅድሚት ናይ ምሃብ ዲፕሎማሲያዊ ደው መበል ኣለዋ። ስለዚ እዚ እውን ልተሰርሐሉን ምስ ጅቡቲ ለለና ርክብ ተላዛባይን ፅቡቅ ኮይኑ ልክፀንሕ ብምግባር መዳይ ልተሰርሑ ስራሕትታት ከም ለለዉ ካብ ለመላኽቱኻ ነገራት ውሽጢ ፕሬዚደንት ጅቡቲ ኣባይ ትግደብ፣ ኣባይ ትምረቕ ተሎ ኣብ ግድብ ህዳሰ ደው ኢሎም በምሓርኛ እዮም ኣዋጊዖም። ታሕጓሶም በምሓርኛ እዮም ገሊፆም፣ ብናይ ዓድና ቋንቋ ማለት እዩ። ስለዚ ረብሓ ኢትዮጵያ ረብሓ እዩ ልብሉ ነገራት ብምምልኻት መዳይ ባዕሉ ዝኸኣለ ሓባሪ ነገር እዩ። ሶማልያ ያው ዓንቶ ላጠቐስናዮ ፀኒሕና ኢና፣ ምድጋም ለድለ ይመስለኒ። ሱዳን ትርከበሉ ኩነታት ብሓምዳን ዳጋሎን ሌተናል ጀነራልን ብኣልቡርሃን ጀነራልን ኣብ ክልተ ሸነኽ ተወጢራ ኣብቱ ጂኦፖለቲክስ እውን ባዕሉ ዝኸኣለ ፅልዋ ለሕድር ሓቅታት እትእንግድ ሃገር እያ። ኢትዮጵያ ኣብዙ ለይተመዓራረየ ጂኦፖለቲክስ ግዳኣ ክሳዕ ኸዚ ናይ ምትዕራቕ እዩ ኮይኑ ፀኒሑ ዘሎ። ያው ዝተፈላለዩ ንኢትዮጵያ ክሓስዩ ዝኽእሉ ዝተፈላለዩ ምንቅስቓሳት ኣብቱ ቴሪቶሪ ንሱ እንዳተተግበሩ ምፅንሖም ዝተፈለጠ እንተተኾነ እውን እቶም ነገራት እዚኦም ብኣግባብ ዝፍትሕሉ ክፍትሑ እዮም። እቲ ሰፊሕ ኣብ ሱዳን ረቢቡ ዘሎ ፅልዋ ግን ንኢትዮጵያ ብኣግባብ ዝተፈላለየ ክሓስያ ዝኽእል ምዃኑ ግንዛበ ውሽጢ ብምእታይ ልክዕ ኣብ ደቡብ ሱዳንን ሱዳን ነበረ ዓይነት ቅዋም ባይታ ሒዙ ኸዚ እውን ናይ ዓራቕነት ሚና እንዳተፃወተት ትርከብ ማለት እዩ ኢትዮጵያ። ዕድል ለኣኻ ክህብ። ፅቡቕ። ክቡራት ተመልከትቲ፣ ምስ ዲፕሎማስያዊ ጉዕዞን ሕቶ በሪ ባሕሪ ኢትዮጵያን ኣብ ዝሓለፉ ክልተ ዓመታት ካበይ ናበይ ዝብል ኣመልኪትና ዘልዓልናዮ ጉዳይ ነዚ ይመስል ነይሩ። ናብቲ ካልኣይ ጉዳይና ክንሓልፍ፣ ቁጠባዊ ጉዕዞ ዝሓለፈ ዓመትን እዚ ዓመትን ኣብ ዕቤት ቁጠባ መንግስቲ ዝሓዞም ዓበይቲ ሃገራውያን ተበግሶታት ኣለዉ። ንሳቶም ዘለዎም ውፅኢት እንታይ ይመስል ዝብል ክነልዕል ኢና። ምናልባት እቲ ካልኣይ ጉዳይና ንምጅማር ዝኣክል ፕሬዚዳንት ታየ ኣጽቀሥላሴ ኣብ መኽፈቲ ክልቲኦም ባይቶታት ሓበራዊ መኽፈቲ ዋዕልኦም ዝሓለፈ ዓመት ኢትዮጵያ ዕቤት ቁጠባ 8.8 ሚእታዊ ኣመዝጊባ ምንባራ ጠቒሶም ነይሮም። ኣብዚ ዓመት እዚ እውን ነዚ ክብ ብምባል 9 ሚእታዊ ጠቕላላ ዕቤት ሃገራዊ ምህርቲ ንምዕባይ ንምምዝጋብ ከም እትሰርሕ ኣልዒሎም ነይሮም። ካብዚ ብምውሳኽ ብምሕላፍ እውን ናህሪ ዋጋ ኣብ ውሽጢ ዓዲ ዘሎ ዜጋታት ዘጋጥሞ ኣብ ከተማ ብፍላይ ነባሮ ዘጋጥሞም ምውሳኽ ናህሪ ዋጋ ንምቁፅፃርን ናብ ንፅል ኣሃዝ ንምውራድን ከም ዝስራሕ እውን ኣልዒሎም ነይሮም። ናህሪ ዋጋ ስቕ ኢልካ ኣይወርድን። ምህርቲ ብምቕራብ እዩ ዝወርድ። ነቲ ምህርቲ ንምቕራብ ዝሕግዙ ዝተፈላለዩ ፕሮጀክትታት ከዓ ኣለዉ። ኣቐዲሞም እናተሰርሑ ዝመፁ ከም ስርናይ ሓጋይ ዝምልከት ብሰፊሑ ዝሓለፉ ብዙሓት ዓመታት እናተሰርሐ ዝመፀ ተበግሶ ኣሎ። ካብኡ ብተወሳኺ ሌማት፣ ፀጋታት ሌማት ተመርኪሱ እውን ዝተፈላለዩ ቀረባት ንምዕባይ ዝስራሕ ተበግሶ እውን ኣሎ። ነዚኣቶም ደፊእኻ ናብ ዝለዓለ ናይ ኣፈፃፅማ ብርኪ ብምውሳድ እዩ እቲ ናህሪ ዋጋ ንምቁፅፃር ዝከኣል። ቀረብ እዩ እቲ ቀንዲ መቆፃፀሪ መድሓኒቱ። ሕርሻዊ ምህርትታትካ ፍርያት ኢንዳስትሪ ብምውሳኽ ዝኣመሰሉ ተበግሶታት ናብ ጭቡጥ ለውጢ ብምውሳድ እዩ ናህሪ ዋጋ ምቁፅፃር ዝከኣል። ሓደ ክልተ እንዳበልና ብዙሓት ቁጠባዊ ጉዳያት ክነልዕል ኢና። ኣብዚ ንዓኻ ክትጅምር ዕድል ክበካ እሞ ኣነ እውን ተመሊሰ ክመፅእ እየ። ቁጠባ ኢትዮጵያ ንምድልዳል ያው እቲ ኢኮኖሚ ክጠግግ ክኽእል ኣለዎ፣ ዝቆሰለ እዩ፣ ዝተቆፅየ እዩ ዝብል ሓሳባት መበገሲ ብምግባር ኢትዮጵያ ንዝሓለፉ ሸውዓተ ዓመታት ዝተፈላለዩ ስራሕትታት እናሰርሐት መፅያ እያ። ብቐንዲ ያው ንወፃኢ ዕዳጋ ፈሰስ ዝግበሩ ሰፋሕቲ መጠን ገንዘባት ኣብ ዓዲ ውሽጢ ክተርፉ ናይ ምግባር ዛዕባ እዩ እንዳተሰርሑ መፅዮም። ያው ኣብ ዝተፈላለዩ መደባት እውን ላገለፅናዮ መፂና ኢና። ያው ናይቱ ነገር ኣገዳስነት ግምት ውሽጢ ብምታይ ኸዚ እውን ክንብሎ ብኣማኢት ሚልዮን ዶላራት ብስርናይ ዝወፅእ ነበረ ገንዘብ ኢትዮጵያ ምሕዋይ ክኢላ እያ። ያው እዚ ንብል ተለና ዓለም ኣብ ዝተፈላለየ ካብ እዋን ኮቪድ ኣድሒዙ ብፍላይ ኦፍኮርስ ካብ ኣቆፃፅራ 2000 ዓመተ ምህረት ኢትዮጵያውያን ኣቆፃፅራ ኣድሒዙ እቲ ዓለም ለኻዊ ፅልዋታት ናይ ዓዲ ውሽጢ ስሑት ስልሒት ቁጠባ እውን ተሓዊስዎ ኣብ ዓድና ዝተፈላለየ ኢኮኖሚያዊ ፀቕጥታት መሰረት ሒዞም ምንቅስቓስ ይገብሩ ወይ ባይታ ሒዞም ምፅንሖም እንተተፈለጠ እውን ካብ እዋን ኮቪድ ኣድሒዙ ዓለም ኦፍኮርስ እቲ ናይ ኢንፍሌሽን ኣሜሪካ ገጢምዋ ነበረ ዝኾነ ግዜ ዘንጊዐዮ ኮንኩይ። ያው እቲ ባንክታት ክትድጉም ዝተገደደትሉ ናይ ኢኮኖሚ ሓቅታት ዝዝከር እዩ። ዓለም ግን ኢኮኖሚያ ወይ ከዓ ቁጠባ ከንገዳግዳ ዝኽእል ነገር መሰረት ብሰፊሑ ሒዙ ኸዚ እንርከበሎም ፀገማት መሰረት ዝሓዘ ኣብ እዋን ኮቪድ እዩ። ካብ ኮቪድ ኣድሒዙ ዓለም ኢኮኖሚያ ተንገዳጊዱ እዩ። ናይ ዓለም ኢኮኖሚ ምንግድጋድ ደሞ ልና ኸምኣና ዓይነት ድኻ ሃገራት ብዓቐ እንታይ ይሓስ ይኽእል ንጹር ነገር እዩ፣ ምድጋም የድሊ። ስለዚ ኣብ ዓለም ለኸ ዕዳጋ ዝዓረፈ ጽልዋ ኣብ ኢትዮጵያ እንታይ ከስዕብ ይኽእል እንግምቶ ዛዕባ እዩ ዝኾን ኣሎ ማለት እዩ። ስለዚ ያው ላብ ሪሶርስ ሞቢላይዝ ናይ ምግባርን ወፃእታት ናብ ናይ ምሕዋይ ስራሕ እዩ ተኣትዩ። ስለዚ ስርናይ ካብ ወፃእ ዕዳጋ ልከይዕደግ ተገይሩ ናይ ዓለም ለኸ ዕዳጋ ግዳይ ዝኾን ነበረ ሸርፊ ወፃኢ ኣድሒንኻ ማለት ኣብ ካልኦት ጠለባትና ፈሰስ ብምግባር ውሽጢ ዘለዎ ግደ ሰፊሕን ትርኑዕን እዩ ማለት እዩ። ኢትዮጵያ ሰፋሕቲ ፕሮጀክትታት ዕላው ገይራ እያ። ካብ ከተማ ጽባቐን ናለሓዋሩ ኢነርጂ እትፍልፍለሎም ምድለዋት ጀሚርካ ዝተፈላለዩ ስራሕትታት ሰሪሖም እዮም። ከም ልዚኦም ዓይነት ናይ ኢኮኖሚ ምጥቃቅ ስራሕቲ ልተረኸቡ ውፅኢታት እዮም ማለት እዩ። ናህሪ ዋጋ እቲ ላጠቐስካዮ ነበርካ ነገር ንምቁፅፃር ልተሰርሑ ስራሕቲ ኣለዉ። ኸዚ እውን ላተሰርሑ እዮም ልቕፅሎ ማለት እዩ። ያው እዚ ብቐንዲ ምዕባይ ምህርቲ እዩ። ምዕባይ ምህርቲ ማለት ካብቱ ፌች ሶርስ ወይ ከዓ ካብቱ ፍልፍል ቱ ተጠላቢ ኣቕሓ ናብ ዓማዊል ዝበፅሐሉ ትረንድ ውስን እዩ ነይሩ። ስለዚ ቱ ትሬንድ ናይ ምስፋሕ ዛዕባ እዩ። ያው ቱ ሌማት ትሩፋት ላጠቐስካዮ ዝፀናሕኻ ሆም ኢኮኖሚክስ እኮ እዩ፣ ካሊእ ተኣምር የብሉ። ብቐዳማይ ኣሜሪካ ሰፊሕ ናይ እንቋቑሖ ሕፅረት ኣጋጢምዋ ፕሬዚዳንት ሃገረ ኣሜሪካ ሌማት ትሩፋት ተግብሩ ኢሎም እኮ ብዕላው ብዕሊ እኮ መፀዋዕታ ኣቕሪቦም እዮም። እንቁላሊሕ ኣብ ሕድሕድ ገዛ ልክፈሪ መፀዋዕታ ኣቕሪቦም እዮም። ስለዚ ኣሜሪካ እትበሃል ዓበይቲ ኮርፖሬታት መሰረት ኣድሒዛ ንዓለም ክትቕልብ እትኽእል ሃገር ዝኣመሰሉ ምንቅስቓሳት ኣብ ተተባብዐሉ ኣግባብ ኢትዮጵያ ሌማት ትሩፋት ሊያውም which is ቱ ሰፊሕ ናይ መሬት ርካቦት ለለዎ ዜጋ ኣብ ልነብረላ ሃገር ማለት እዩ። ደርሆን እንቋቑሖን ኣፍሪኻ ካልኦት ዝኣመሰሉ ገደናኻ ውሽጢ ክፈርዩ ዝኽእሉ ነገራት መሰረት ልክሕዙ ገይርካ ናይ ሓድሕድ ስድራ ወፃኢ ምንካይ ልከኣለሉ ዕድል እንተልዩ ብልተፈላለየ ኣግባባት ኣብ ሕድሕድ ስድራ ልዓርፍ ወይ ከዓ ልዓልብ መጠን ገንዘብ ላብ ካዝናታት መንግስቲ ወይ ከዓ ላብ ካዝናታት ላብ ባንክታት ልክኾን ገይርካ ትቁጠባ ብቱ ላርጅ ስኬል እንብሎ ልንቀሳቀሰሉ ዕድላት ናይ ምፍጣር ዛዕባ ለሞቻች ዛዕባ እዩ። ቱ ተራ ናይ እንቋቑሖ ካብ 10 ቅርሺ ላብ 9 ቅርሺ ወይ ናብ 4 ቅርሺ ናይ ምውራድ ዛዕባ ጥራሕ ይኾነ። ሕድሕድ ስድራ ልንቁላሊሕ 500 በብወርሒ ውፅእ ተኮይኑ 500 እንተስ ንትምህርቲ ቤት ክፍሊት ከመዓራርዮ እንተስ ላብ ካዝናታት ኣምሪሑ ብውህሉል ኣግባብ ተዋሕሊሉ ማለት እዩ። ናብ ውልቀ ሰባትን ናብ ዝተፈላለዩ ሰባትን ዓሊቡ ኣብቲ ከባቢ ንግዳዊ ምንቅስቃሳት ክህልይ ናይ ምግባር ዛዕባ ናይ ምግባር ኩነታት ልፈጥር ዛዕባ እዩ። ያው እዚ ቁጠባ ኣብ ምዕባይ በዓሉ ዝኸኣለ ግደ ኣለዎ ማለት እዩ። እቲ ናህረ ምቁፅፃር እውን በዓሉ ዝኸኣለ ልፃወቶ ሚና ከም ለሎ ማለት ተካእቲ ምህርቲ ላተባሃለ ብዙሕ ሻዕ ይውጋዕ እዩ። እንታይ ተካእቲ ምህርቲ? ንምንታይ ተካእቲ ምህርቲ ኣብዚ ዓዲ ውሽጢ ክልተጠለበሉ ምኽንያት ስታይ እዩ? ካብ ወፃእታ ኮይኑ ለይመፅእ ንግዲ እኮ ዲፕሎማሲ እዩ። ስለዚ ምስ ዓለም ለኸ ሃገራት ምስ ዝተፈላለዩ ሃገራት ዕድልና እናዓፀየሉ ምኽንያት ንምንታይ እዩ ኢልካ ምሕሳብ እውን ኣገዳሲ እዩ። ስለዚ ነገራት ይነፃፀሩ እዮም ማለት እዩ። ተካእቲ ምህርቲ ንብል ተለና ካብ ደገ ለኣትዩ ነበረ ኣቑሑ ኣብ ውሽጢ ዓዲ ኣፍሪኻ ፍልፍል ላብ ወፃእ ዝሰግሩ ልክዕ ከምቱ ስርናይ ላብ ወፃእ ዝሰግሩ ነበሩ ነገራት ኣቕሪኻ ካብቱ ዓለም ለኸ ዕዳጋ ካልኦት ጠለባትካ ንምምላእ ዕድላት ናይ ምፍጣር ዛዕባ እዩ። ብዚ ንግዲ ኣቋሪፅኩምልና ኢሎም ሃገራት ምሳኻ ለለዎም ርክብ ልከየፋሕፍሑ እውን ኣብዚ እተሟልኦም ነገራት ኣሟሊእኻ ካብ ዓቕሚ ሃገር ልላዕሊ ዝኾኑ ነገራት እውን ናይ ምግናይ ዛዕባ እዩ ማለት እዩ። መንግስቲ ዝተፈላለዩ ኢኒሽሽንስ ኣለዎ። ግብሪ እዩ። ግብሪ መንግስት ብልተፈላለየ ናይና ዓዲ ግብሪ ልቱ ነገር ሓደሽቲ ኢና፣ ተለማመድቲ ኢና። ኦፍ ኮርስ ቱ ናብራ ልተመዓራረየ ክኾን ቱ ምስቱ ተፈጢሩ ለሎ ናህሪ ዋጋ ግብሪ ልክስተኻኸል ብልተፈላለየ ኣግባባት ከም ሕቶ ልቐርብ ዛዕባ እንተኾነ እውን ብንጹር ግን ሃገር ካብ ግብሪ እትረኽቦ ኣታዊ ብኸመይ ይግለጽ ዝብሉ ነገራት ምርኣይ እውን ኣገዳሲ እዩ። ግቡእ ግብርታት ናብ ካዝና መንግስቲ ክኣትዩ ልግበሩ ለለዉ ምድለዋት ምዝካር ኣድላይ እዩ። ከም ኣብነት ብኣከራይ ተከራይ እኳ ተርኢናዮስ ብኸመይ ኣግባብ እዩ ቱ ልእንገድ? ልንግዲ ብመንበሪ ገዛ ዝተመዝገበ ትካል ልንግዳዊ ግልጋሎት ልውዕለሉ ኣግባብ ኣሎ። ስለዚ ልንግዳዊ ግልጋሎት ልውዕል ገዛ ብመንበሪ ገዛ ክራይ ልኸፍል ተኾይኑ ኣብቱ ዓዲ ለምፅኦ ሓስያ እንታይ እዩ? ኣብ ምዕባይ ተስፋ ለለዎም ዜጋታት እውን ክፈጥሮ ልኽእል ጸልማት ባይታ እንታይ ይመስል? ስለዚ ሕድሕድ ነገራት ኣዋዲድኻ ልምኻድ ልግበሩ ምንቅስቓሳት ኣለዉ። ናይ ግብሪ ዓይነታት እውን ላሰፍሑ እዮም ልመፁ ኣለዉ። ኸዚ ካብ ነዳዲ ብኣግባብ ታይ መንግስቲ ነገራት ክእክብ ክኽእል ኣለዎ፣ ካብ ለኣትዩ ሸቐጣት እንታይ ዓይነት ነገራት ክእከብ ክኽእል ኣለዎ፣ ዝውህሉ ልቐርሺ ኸ ልተኣከበ ኸ ላብ ምንታይ እዩ ልኸድ ኣሎ? ያው ማሕበረሰብ ኣብ ኸይዲ ልምዝኖ እዩ ልኾን ማለት እዩ። ክንዲ ዝለኣክል ኣታዊ ተረኺቡ ናይ ሃገር ከም ልዚ ዓይነት ጠለባት ተማሊኦም ኣለዉ። እቶም ጠለባት እዚኦም ግቡእ እዮም፣ የግቡእ መንግስቲ ብኣግባቡ ሰሪሑ እዩ፣ ብኣግባቡ የሰርሐ ልልብሉ ነገራት ዕድል ልክረክብ እውን በዓሉ ልኸኣለ ቅድመ ምድላውን ትግበራን እዩ ማለት እዩ። ወሰኽ መሃያ ምግባሩ እውን ሓደ ተፀራሕ ዛዕባ እዩ። ወሰኽ ክፍሊት ግልጋሎት ምህርትን ከይህሉ ምግባሩ እውን ሓደ ተፀራሕ እዩ። ወሰኽ መሃያ ኣብቱ መንግስታዊ ሰራሕተኛ ክግበረሉ ኦልሬዲ ልተደምደመ ነገር እዩ። ያው ልምጅማር ኣብ መንገዲ እዩ ለሎ። ካብ መስከረም ጀሚሩ ተሓሳቢ ልግበር እዩ። ያው ብክፍሊት ተለይ ተጀመረ እውን ብባክ ፔመንት ተቢሉ ናብ ሕድሕድ ሰራሕተኛ መንግስቲ ለኣቱ እዩ ልኾን ማለት እዩ። እዞም ነገራት እዚኦም ትግበሩ ተለዉ ጎና ጎኒ ኸ እንታይ እዩ ተገይሩ? ክፍሊት ግልጋሎትን ምህርትን ልከይውስኽ እዩ እቲ ልግበር። እቲ ዕዳጋ ደሞዝ ተወሲኹ ብልብል ውዛእ ምንም ዓይነት መእመኒ ምኽኒት ተለየለ ኣብ ሸቐጣት ወሰኽ ለንብር ሰብ መንግስቲ ክፋረዶ እዩ ልኒኦ። ኣብ ዝሓለፉ ዓመታት እውን ገዛ ክራይን ለኣመሰሉ ነገራት እውን ብሕግን ደንብን ልተኣሰሩ ዛዕባታት እዮም። ምንም ዓይነት ወጣሪ ኩነታት ኣብለየለሉ ሰብ ምንባር ክሳዕ ልፅግሞ ብውልቀ ሰባት ልተንጠልጠለ ኣካይዳታት ልምዕጋት ልተኸደ ርሕቐታት ኣሎ። ስለዚ መሃያ ተወሲኹ ማለት መንግስት ዓበይቲ ፕሮጀክትታት ብምትግባር መዳይ እውን ናይታ ዓዲ ጠለባት ብምሙላእ፣ ለምሳሌ መንግስት ሰራሕተኛ ኣብ ልዕሊ ደሞዙ 3000 ትኹን 5000 ናይ ምርካብ ዕድል እንተልይዎ፣ ኣብ ሸቐጥን ኣብ ለውፅኦም ወፃእታትን ወሰኽ እንድሕር ለይተገበረሉ፣ ብማሕበር ኣግባባት ይኹን ቤት ዕዮታት ብለመቻችዎ ኣግባብ ናይ ምዕቋር ኸይድታት ልከዐቢ ልከማዕብል ወናኒ ገዛ ክኾነሉ ልኽእል ምድላዋት ልክገብር እውን ዕድል ልፈጥር ዛዕባ እዩ። ስለዚ እዞም ምንቅስቓሳት እዚኦም ብተራ ታእሽሙታት ወይ ከዓ እቱ ናብራ ወጣሪ ኮይኑ ብልብል ስልሕ እንተለይኮነ፣ ዓበይቲ ወይ ከዓ ገዘፍቲ ካምፓኒታት ናይ ምንቅስቓስ ናይ ውልቀ ሰባት ጠለብ ብምምላእ እውን ግደ ለንብሩ ዛዕባታት ምዃኖም ያው ተፀራሕና ሰናይ እዩ እሞ ማሕበረሰቡ እውን መሰሉ ፈሊጡ እቶም ልተረኸቡ ምምሕያሻት ኣመዓራሪኻ ብምኻድ መዳይ እውን ምድላዋት ምግባር፣ እቲ ፋይናንሳዊ ትካላት ብኣግባብ ታይ ክጥቀመሉ ከም ልግባእ፣ ልናጋ ልደቁ ልኾኑ ነገር ኣብ ምስንዳእ እውን ታይ ታይ ዓይነት ኣከዋውዳታት ክህልይዎ ከም ልግባእ ካብ ካውንስለርስ ጀሚርካ ኣብ ጥቕኡ ካብ ለለዉ ምሁራን ገለ ሓሳባት ምሽክርካር፣ ቲንክ ታንክስ ተልህልዩ ለኣመሰሉ ነገራት ልተመዓራረየ ዕድል ክፈጥሩ ባዕሉ ልኸኣለ ዕድል ክኾኑ ልብል ሓሳብ ከመሓላልፍ። ፅቡቕ። ኣብዚ ንምውሳኽ ዝኣክል ምስ ቁጠባ ክበሃል ከሎ ብዙሕ መልክዕን ጨናፍርን ዘለዎ ጉዳይ እንድዩ። ናይ ግብሪ እውን ኣልዒልካ ነርካ። ኣብኡ መራጎዲ ንምውሳኽ ዝኣክል ዝሓለፈ በጀት ዓመት መንግስቲ 1.5 ትሪልየን ካብ ግብሪ ንምእካብ መደብ ሒዙ ነይሩ፣ ትልሚ ሒዙ ነይሩ። 900 ቢልዮን እዩ ካብዚ ኣሳኺዑ። እቲ ዝተረፈ ንክልላት ዝተዋሃበ ዕዮ ገዛ እዩ ነይሩ። ስለዚ ብብርኪ ፌደራል ኣብ ናይ ታሪኽ ናይ ግብሪ ሃገራዊ ናይ እቶት ናይ ምእካብ ዓቕሚ ዝለዓለ ዝላ ዝተረኣየሉ 900 ቢልዮን ብር እቶት ወሲኹ ነይሩ። ከም ቀደም ከዓ ኣይኮነን፣ ዝተፈላለየ ዲጂታላዊ መልክዕ እናሓዘ እዩ ዝመፅእ ዘሎ። ከይዲ ኣወሃባ ንግዲ ፍቓድ ክኸውን ይኽእል፣ ክትትል ክኸውን ይኽእል፣ ክፍሊት ግብሪ እውን ንዓርሱ ምስ ዲጂታላዊ ዓለም ብዝተኣሳሰረ መልክዑ ኤሌክትሮኒካዊ ብዝኾነ መንገዲ ብቴሌብር፣ ሞባይል ባንኪንግ ብዝበሃል ኣብ ዝተፈላለየ ገንዘባውያን ትካላት ወይ ባንክታት፣ ማይክሮ ፋይናንስታት ዘሎ ናይ መተግበሪ ኣፕሊኬሽናት ተጠቒምካ ብመልክዕ ዲጂታል እዩ ዝኽፈል ዘሎ። ስለዚ እቲ ስግግር መልክዕ ገንዘባዊ ዓቕሚ ወይ ኣሃዝ ጥራሕ ዘይኮነስ ኣከፋፍልኡ እውን ምስ ዘበናዊ ዓለምና ተላለየ ዝመፅእ ዘሎ ሓደ ዘፈር እዩ ግብሪ ማለት እዩ። ካብ ብተወሳኺ ምስ ምቁፅፃር ናህሪ ዋጋ ፀጋታት ሌማት ሕርሻ ስርናይ ኣልዒላ ነርና። ሕርሻ ከተማ ዝበሃል ሓደ ስራሕ እውን ኣሎ። ኣብ ከተማ ኣዲስ ኣበባ ኣብ ካልኦት ክልላት እውን ኣብ ከተማታት ነዚ ዝቆፃፀር ሓደ ቤት ዕዮ ኣሎ እዩ፣ ኤጀንሲ ኣሎ እዩ፣ ናይ ሕርሻ ከተማ ማለት እዩ። እዚ ነባሪ ኣብ ከተማ ዘሎ ነባሪ ኣብ ከባቢኡ ዘለዉ ዝተወሰኑ ቦታታት ተጠቒምካ ዝግልገለሎም ቀረባት ብቐሊል መንገዲ እቲ ዘሎ ቦታ ውሕል ዝኾነ ክእለት ይደሊ እዩ፣ ስልጠና እውን ይደሊ እዩ፣ ሓገዝ ይደሊ እዩ። ስለዚ ሰብ ሞያ እውን ኣለዎ። ንዕኦም ሓቲትካ በብከባቢኡ ዘለዉ ወረዳታት ነዚ ዝቆፃፀር ሓደ ቤት ዕዮ ኣሎ እዩ፣ ናይ ሕርሻ ከተማ ዝቆፃፀር ማለት እዩ። ስለዚ እሱ እውን ሓደ መንገዲ ተገይሩ እዩ ዝውሰድ ነዚ ንምድፋእ ናብ ዝለዓለ እቲ ልምምድ ናይቲ ሕብረተሰብ ኣብ ከተማ ሕርሻ ዘለዎ ልምምድ ካበይ ናበይ ናይ ባህሊ ለውጢ ንምምፃእ ናይ ኣተሓሳስባን ናይ ኣጠቓቕማ ኣብ ከባቢኻ ዘለዎ ንኣሽተይ ነገራት ዝነዓቑ ነገራት ለውጢ ምምፃእ ዝሓትት ጉዳይ እዩ። ነዚ እውን መንግስቲ ከምቲ ዝበልናዮ ትካል ናይ ባዕሉ ትካል ተጣይሽሉ ዝስራሕ ጉዳይ ምዃኑ ብቐሊሉ ዝረአ ጉዳይ ከም ዘይኮነ ዘመላኽት እዩ ኢልና ክንወስድ ንኽእል። ምስ ዘይተሓዝ ናብ ቀረባ ግዜ ቀዳማይ ሚኒስትር ኣብይ ኣሕመድ ኣብ ክልል ደቡብ ኢትዮጵያ ማእኸላይ ደቡብ ኢትዮጵያ ዑደት ገይሮም ነይሮም። ሞዴል መንደራት ናይ ገጠር እውን ኣላልዮምና ነይሮም። ልምዓት ኮሪደር ኣብ ከተማ ጥራሕ ክድረት የብሉን። እቲ ገፊሕ ዝለዓለ ክፋል ሕብረተሰብ ኢትዮጵያ ዝነበረሉ ገጠር እውን ክዝንጋዕ የብሉን ብዝብል እቲ ገጠር ምስ ቴክኖሎጂ፣ ምስ ሓበሬታ፣ ምስ ማሕበራዊ ግልጋሎት ንምትእስሳር ዝዓለማ መንደራት ተላሊና ኣለና፣ እናረኣናየን ፀኒሕና ኢና ኣብዚ ቅንያት ማለት እዩ። ስለዚ እዘን ሞዴል መንደራት እዚኣተን ሓድሽ መልክዕ ሒዘን ዝመፃ እየን። ኣብ ገጠር ዘሎ ሕብረተሰብ ከምቲ ዝበልናዮ ምስ ሓበሬታ ዝተራኸበ ኣብ ቀረብኡ ቀረብ ኤሌክትሪክ ዘለዎ ብቐሊሉ ሓበሬታ ዝረኽበሉ፣ ካብኡ ብተወሳኺ እውን ኣብ ከባቢኡ ዝተፈላለየ እታወት ተጠቒሙ ዝተፈላለየ ሕርሻዊ ፍርያት ዝረኽበሉ፣ ዓርሱ ዝድጉመሉ፣ ደቂ እውን ምስ ዝመፅእ ዘሎ ዓለም ለኻዊ ቴክኖሎጂያዊ ለውጢ ተቐራሪቦም ተፋሊጦም ዝዓብይሉ ዕድል ንኽረኽቡ ዝዓለመ ስራሕ እዩ። ጥዕናውን ትምህርታውን ኣገልግሎት እውን ብቐረብኦም ንኽረኽቡ ዝሕግዝ ሓደ ተበግሶ እዩ። ስለዚ እዚ ኣብ ዝተወሰና ዞባታት ሃላባ፣ ስልጤ፣ ሃድያ ዝረኣናዮ ኣብ መላእ ሃገር ነዚኣተን ከም መበገሲ፣ ከም ሞዴል፣ ከም መርኣያ ወሲድካ ኣብ ከባቢኻ ዘሎ ጸጋ ተጠቒምካ ነዚ ምግፋሕ ከዓ እቲ ቀጻላይ ዓብዪ ሃገራዊ ዕዮ ገዛ ምዃኑ ተሰሚሩሉ ዝተሓለፈ ነይሩ እቲ ዝሓለፈ ቅንያት ማለት እዩ። ስለዚ ኮሪደር ክንብል ከለና ኣብ ከተማ ንዝሓለፉ ክልተ ሰለስተ ዓመታት ብሰፊሑ ዝተኸየደሉ ጉዳይ፣ ሕዚ ከዓ ኣብ ገጠር ሰፊሕ መሬት ኣሎ፣ ወሓዝቲ ኣለዉ። ስለዚ ሂብካዮ ዝቕበል መሬት እውን ኣሎ። ንዕኡ ኣስተኻኺልካ ሓረስታይ ዝሓሸ ህይወት፣ ዝሓሸ መነባብሮ ይግብኦ እዩ ብዝብል ንሓረስታይ ኢትዮጵያ፣ ገጠር ኢትዮጵያ ምስቲ ዝሓሸ ዝበሃል ተነፃፃሪ ካብቲ ሕዚ ዝርከበሉ ዝሓሸ ዝበሃል ህይወት፣ እቲ ዝነብረሉ ኣባይቲ ድዩ፣ ከባቢኡ ድዩ፣ እቲ ዝረኽቦ ኣገልግሎት ፋሲሊቲ ድዩ ዝሓሸ ብምዃኑ እዚ ይግብኦ እዩ ዝብል ዝተጀመረ እዩ እዚ። ስለዚ ገፊሕ ዕዮ ኣለዋ እዚ ንምትግባር ኢትዮጵያ ከም ሃገር። ክልላት እውን ኣብ ተግባር ኣውሪደን ነዚ ክሰርሓሉ ኣለወን። ተንጠልጢሉ ዝተርፍ ኣብስትራክት ዝኾነ ጉዳይ ኣይኮነን። ሰብ ዋና ኣለዎ፣ ክልል፣ ዞባ፣ ወረዳ እንዳበልካ ክፍፀም ዘለዎ መደብ እዩ ዝብል ሓሳብ ኣለኒ። በዚ እንተወዳእና ዝብል። እወ፣ ያው ቅድሚ ምውዳእና ገለ ሓሳባት ካብ ልዕልካዮ፣ ፅቡቕ ሓሳብ ኢኻ ልዒልካ። ምንቅስቃስ ቁጠባ ገጠረቶት መንእሰይ ኣብ ምምዕባል ባዕሉ ዝኸኣለ ዓብዪ ግደ እዩ ዘለዎ እቲ ናይ ገጠር ኮሪደር። ያው እዚ ንብል እንተለና እንታይ እንታይ ዓይነት ኩነታት ኣብቲ ከባቢ ዘለዉ ሪሶርስታት፣ ለምሳሌ እቲ ንገዛ መህነፂ ዝጠቅም ጡባት፣ ጡብ እንታይ ጡብ ድዩ ዝበሃል? እሱታት ኣብ ምስንካት እውን ንጥፈት ዘለዎም መናእሰይ ክፍጠሩ፣ ምስቱ ዘበናዊ ዓለም እቲ ፀጋታት ከባቢ ተጠቒምካ ብኣግባብ እንታይ ከም ልጥቀም ኣብ ምልላይ፣ ኣብ ዞባዊ ምንቅስቃሳት እውን ባዕሉ ዝኸኣለ። ምክንያቱም ናይ ኢትዮጵያ ፀገም ናይ ካልኦት ጎረባብቲ ሃገራት ፀገም እውን እዩ። ስለዚ ዶብ ሰገር ምንቅስቃሳት ኣብ ምግባር ከይዲ ናይ ኢትዮጵያ ብዙሕ ትግበራታት ሞዴል ኮይኖም ናይ ምግልጋል ዕድል ስለለለዎ፣ ነጠፍቲ መንእሰይ ኣዘጋጂኻ ቁጠባኦም ብምዕባይ መዳይ ረብሓ ኣለዎ ማለት እዩ። ያው እዚ ትቕፅል ተሎ ንሓደጋ ዘሳጥሑ ደንታት ናይ ምቕያር ዕድል እውን ይፈጥር እዩ። ለምሳሌ ብልዑል መጠን ማይ ካብ ከርሰ ምድሪ ልጉሕጉሕ ዓይነት ተኽልታት ኣሊኻ ልቱ ከባቢ ምህዳር ልጠቕሙ ደንታት ኣብቲ ቦታ መሊስኻ ንምትካእ እውን ዕድል ልፈጥር እዩ። እቲ ናይ ገጠር ኮሪደር ምንቅስቃስ ማለት እዩ። ከም ኣብነት ባህር ዛፍ ብጣዕሚ ሓሳይ ተኽሊ እዩ። ባህር ዛፍ ገዛውቲ መህነፂ ግልጋሎት ምሃብ ዝኽእለሉ ዕድል ትፍጠር ተሎ ኣብቲ ከባብታት እውን ባህር ዛፍ ተኪኡ ሃገር በቆል ተኽልታት ወይ ከዓ ብምግብነትን ብካልኦት ግልጋሎት ረብሓ ዘለዎም ደንታት ልክትከሉ ባዕሉ ዝኸኣለ መጻኢ ቁጠባ ባይታ ምድሃዝ እውን ገዛኢ ግደ ኣለዎ ማለት እዩ። በሪሁ። የቐንየለይ። ዝኸበርኩም ተኸታተልቲ እዋናዊ ዛዕባ፣ ንሎሚ ክልተ ጉዳያት ማለት እውን ዲፕሎማስያዊ ጉዕዞን ጉዳይ በሪ ባሕሪ ኢትዮጵያን ዝምልከትን ከምኡ እውን ህልው ቁጠባዊ ዕቤት ዝምልከት ዛዕባ ኣልዒልና ምሳኹም ጻንሒት ዝገበርናሉ መደብ እዋናዊ ዛዕባ ነዚ ይመስል ነይሩ። ኣብ ቀጻሊ እውን ብኻልእ ምስንዳእ ክሳብ እንራኸብ ሰናይ ቅንያት።